ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ዩኤልን ዳዊትን ኣብ ቻይና የድምዑ። ሻምናይ መድረኹ ቱፓያንግ ሌክ 10 መስከረም ውድድሩ ኣካይዱ። ፋየር ሌክ ከኣ ነቲ 120.5 ኪሎ ሜትር ዘጠቓልል ርሕቀት ዝተሓንጸጸት እያ። ተቐዳደምቲ ዝተዳለወሎም 1489 ሜትር ብራኸ ከኣ ኣብ ሰዓት 46.726 ኪሎ ሜትር ብምንሃር እዮም ኣብ ፍጻሜ ኣብጺሖሞ። እዚ ክዛዘም ክልተ መድረኻት ተሪፍዎ ዘሎ ኣብ ቻይና ካብ ዝካየዱ ዙራት ብቐዳምነት ዝስራዕ ድማ ኢስቶናዊ ማርቲን ላስ ኣብ ዝተገብረ ቅጽበታዊ ውድድር ንሩስያውያን መተሃላለኽቱ ኣሌክስ ሽሪንኮን ፔተር ሪክኖቭን ዳንጉኡ ብምርኣዩ መበል ሳልሳይ ዓወቱ ናይዚ ውድድር ጸንቢሉ ዘሎ። በዚ መሰረት ሰለስቲኦም ቀዳሞት ዕዉታት ከኣ ብሓፈሻ 12፣ 6፣ 7 ነጥቢ ከሲቦም። ብግዜ ዘይተበልጹ ኤርትራውያን ተቐዳደምቲ ጀርመናዊት ኮንቲነንታል ጋንታ ባይክ ኤድ ዩኤል ሃብተኣብን ዳዊት የማንን ከኣ ግዜ ከይከሰሩ መበል 24ን 53ን ተርታ ሒዞም ውድድሮም ዛዚሞም። በዚ መሰረት ኣብዛ ሻምነይቲ መድረኽ ኩሎም ተቐዳደምቲ ኣብ ተፋጠጥ እዮም ተጸሚዶም። ነቲ ጎልጎል ኣብ ረብሕኦም ንምውዓል ዝገበርዎ ጻዕርታት እውን ካብቲ ዝሓለፈ ብፍሉይ ናእዳ ዝወሓዘሉ እዩ። መበል 20 ደረጃ ሒዙ ዝዛዘመ ኣውስትራልያዊ ካይን ሪቻርድስ ከኣ ብ13 ሰዓትን 31 ደቂቕን 42 ካልኢትን ንብጫ ማልያ ኣብ ዝባኑ ወድዩ ውድድሩ ኣብ ምቕጻል ዘሎ እኳ እንተኾነ፣ ሩስያዊ ፔተር ሪክኖቭ ግን ንፍልልዩ ናብ 7 ካልኢት ብምጽባቡ ዳግማይ ናታ ማልያ ክቕበላ ተኽእሎታት ዘለዎ ይመስል። 5 ደቂቕን 18 ካልኢትን ግዜ ኣብዛ ልብሲ ዝሓረ ዳዊት የማነ መበል 20 ደረጃ ኣይተመንጠለን። ብተመሳሳሊ 8 ደቂቕን 37 ካልኢትን ግዜ ጋብ ዝተነጽፈሉ ዩኤል ሃብተኣብ ከኣ መበል 28 ደረጃ ውሒሱ ይጓዓዝ። ናይ ሹኳ ማልያ ሩስያዊ ፔተር ሪክኖቭ ብ89 ነጥቢ ጌና ኣሕሊፉ ኣይሃባን። ዕዉት ሳልሳይን ሻምናይ መድረኽ ቱፓያንግ ሌክ ኮይኑ ዘሎ ወዲ 30 ዓመት ኢስቶናዊ ማርቲን ላስ ድማ ብ4 ነጥቢ ድሒሩ ይኽተሎ። ሮማንያዊ ክሪስቲያን ራይሊኒዮ ድማ ካብ ሳልሳይ ደረጃ ኣይጎደለን። ኣብዛ ማልያ ዩኤል ሃብተኣብ ካብ 11 ናብ 14 ኣንቆልቂሉ። ብተመሳሳሊ ዳዊት የማነ ናብ 37 ወሪዱ። ንሓንቲ ካብዘን ማልያታት ኣንቂዳ ዘእተወት ባይክ ኤድ ነታ ወትሩ ኣብ ትሕቲ ቁጽራ ተእትዋ ናይ ዓቐብ ማልያ ኤርትራውያን ተቐዳደምቲ ዩኤል ሃብተኣብን ዳዊት የማነን ናይ 25ን 19 ነጥቢ ብምእካብ ቀዳማይን ካልኣይን ኮይኖም ይቕልስዋ። ኣብዘን ተሪፈን ዘለዋ ክልተ መድረኻት ድማ ደረጃኦም ከይተመንጠሉ ክቕጽሉ ዝለዓለ ድህቦ ይግበረሎም። 15 ነጥቢ ዘዋህሊሉ ዘሎ ሮማንያዊ ክርስቲያን ራይሊኒዮ ድማ ሳልሳይ ኮይኑ ነታ ማልያ ብማዕዶ ይቃምታ። ኣብዚ ውድድር ዳዊት የማነ ዝበለጸ ተቐዳዳሚ ናይ መዓልቲ ኮይኑ ብምውዓሉ ኣብ ፖዲየም ደይቡ እዩ። ኣብ ናይ መንእሰያት ትወሃብ ማልያ ቻይናዊ ዮንግ ቢንጋዮ ናይ ክለብ ሄንሽን ሳይክሊን ብ16 ሰዓትን 7 ደቂቕን 29 ካልኢትን ግዜ ቀዳይ ኮይኑ ይመርሕ። ኔዘርላንዳዊ ኦቶ ቫን ድማ ብ2 ደቂቕን 2 ካልኢትን ግዜ ደንጉዩ ካልኣይ ኣሎ። ኤርትራዊ ዩኤል ሃብተኣብ ከኣ ብ7 ደቂቕን 34 ግዜ ድሒሩ መበል ሓምሻይ ተርታ ሒዙ ናብ ዝመጽእ ውድድር ክኣቱ እዩ። ኣብዚ ክሳብ ሕጂ ዝተኻየደ ናይ መበል 12 ቱርቦያንግ ሌክ ቻይና ግሎርማንቴክ ብ47 ሰዓትን 9 ደቂቕን 8 ካልኢትን ግዜ ንካልእ ቻይናዊት ጋንታ ሄንሽን ብ48 ካልኢት ክትበልጻ እንከላ፣ ኔዘርላንዳዊት ክለብ ፓርክ ሆቴል ቫልክንበርግ ከኣ 2 ደቂቕን 48 ካልኢትን ግዜ እያ ኣብ ትሕቲ ቁጽራ የእትያ መራሒት ኮይና ትቕጽል። ኣብዚ ውድድር ክልተ ኤርትራውያን ተቐዳደምቲ ዘጠቓለለት ባይክ ኤድ ድማ ብ4 ደቂቕን 52 ካልኢትን ግዜ ድሒራ መበል ራብዓይ ተርታ ትርከብ። ኤርትራውያን ተቐዳደምቲ ዩኤል ዳዊትን ንክለቦም ባይክ ኤድ ወኪሎም ዝሳተፍዎ ዘለዉ ቱርፓያንግ ሌክ ናይ ቻይና 11 መስከረም ኣብ ታሄ ዝካየድ ናይ 115.8 ኪሎ ሜተር ክቕጽል እዩ። ኣብ ዙር ሃይናን ዝተኻየደ ውድድራት ሓፈሻ ናይ ግዜ ማልያ ካልኣይ ተርታ ዝሓዘ ኤርትራዊ ፕሮፌሽናል ተቐዳዳማይ ሄኖክ ሙሉብርሃን ኣብ ደረጃ ዙራት ኤውሮጳ ካብ ዝካየዱ ውድድራት ካብ ናይ ወርልድ ቱር ውድድራት ብሓደ ደረጃ ዝትሕት ክጽመድ እዩ። እዚ ኣባል ክለብ ኣስታና ካዛኪስታን ተቐዳዳማይ ኣብቲ ናይ ሓደ መዓልቲ ውድድር ኣንጻር እቶም ዓበይትን ምኩራትን ተቐዳደምቲ ዓለምና ክስለፍ እዩ። ኣብዚ ውድድር ድማ ጋንትኡ ከም መራሒ ጌራ የእትያቶ ብምህላዋ ኤርትራዊ ሄኖክ ሙሉብርሃን ዝያዳ ክስራሕ ይጽበዮ። እዚ ማለት ጂሮ ዴላ ቶስካና ኣብ ጎደናታት ፓንታዴራ ናይ 182.7 ኪሎ ሜትር ዘጠቓልል ኮይና ንመበል 96 ግዜ እዩ እቲ ውድድር ክሰላሰል። 20 ክለባት ካብዚአን ሓንቲ ኢጣልያዊት ናይ ኮንቲኔንታል ክለብ ገዲፍካ ዝበዝሓ ናይ ፕሮ ቲምን ወርልድ ቱርን ድማ ሸሸውዓተ ተቐዳደምተን ከኽታ እየን። ኣብ ዝቕጽል 12 መስከረም ዝህሉ ውድድር ከኣ ኣብ ተመሳሳሊ ሃገር ጥልያን ዝእንገድ ኮይኑ ጎደናታት ፒኩዌሊ ድማ 197.6 ኪሎ ሜትር ዝርግሐ ዘለዎ ንተቐዳደምቲ ይጽበዮም። ነዛ መድረኽ 19 ክለባት ክሳተፋ ምዃነን ተፈሊጡ ኣሎ። 18 ካብዚአን ናይ ፕሮ ቲምን ወርልድ ቱር ዝርከባ ክኾና እንከለዋ፣ ሓንቲ ናይ ኮንቲኔንታል ጋንታ ምስተን ሒዘንኦም ዘለዋ ተቐዳደምቲ መዳርግቲ ዘይብለን ክለባት ክትከራፈስ እያ። በዚ መዳይ ንፕሮፌሽናል ሄኖክ ሙሉብርሃን ከኣ ኣብዘን ክልተ መዓልቲ ዝካየድ ናይ ክላሲክ ውድድር ዓወት ንምነየሉ። ብመሰረት ጸብጻብ ፕሮ ሳይክሊንግ ስታትስ ገሊጻቶ ዘላ ከኣ ሄኖክ ሙሉብርሃን ኣብ ቀዳመይቲ ጸወታ ነቲ ጽርግያታት ሃገሩ ከም ኢዱ ዝፈልጦ ኢታልያዊ ዴቪድ ባለሪን ንምዕዋት ክሰርሕ እዩ። ኣብ ትቕጽል መዓልቲ ከኣ ኮሎምቢያዊ ሚጌል ጎዮ ኢዘስ ነቲ ሸኸም ንምቕባል ንኤርትራዊ ሄኖክ ሙሉብርሃን ኢጣልያውያን ክርስቲያን ስካሮኒን ብዝያዳ ቦታ ከፊቱ ክዓዩ ምዃኑ እዩ ዘነጽር። ያማል ብሉጽ መንእሰይ ተጻዋታይ ናይዚ ወርሒ ተባሂሉ ተሸሊሙ። ኣብ ላሊጋ ስጳኛ 2024-2025 ዓመተ ስፖርት ኣብ ወርሒ ነሓሰ ትሕቲ 23 ዓመት ብሉጽ ተጻዋታይ ናይዚ ወርሒ ተባሂሉ ተዓዊቱ። በዚ መሰረት ኣጥቃዓይ ካታሎናዊት ክለብ ባርሴሎና ላሚን ያማል ብሉጽ መንእሰይ ተጻዋታይ ናይዚ ወርሒ ኮይኑ ተመሪጹ። ስጳኛዊ ኣጥቃዓይ ላሚን ያማል ኣብዚ ወርሒ ንባርሴሎና ሓንቲ ሸቶ ብምዝጋብ ኣርባዕተ ኣሲስት ብምግባር ኣብ ዝለዓለ ብቕዓት ከም ዝርከብ ይፍለጥ። ሃሪ ኬን ካብ ዝተዛረቦ፣ ሮናልዶ ዝበለጸ የነቓቕሓኒ እዩ። እንግሊዛዊ ኣጥቃዓይ ባየር ሙኒክ ሃሪ ኬን ክርስቲያኖ ሮናልዶ ዘመዝገቦ ሸቶታት ዝበለጸ ከም ዘነቓቕሖ ገሊጹ። ንሃገራዊት ጋንታ እንግሊዝ 100 ጸወታታት ዘካየደ 10ይ ተጻዋታይ ንምዃን ሓደ ጸወታ ተሪፍዎ ዘሎ ሃሪ ኬን ኣብታ ሃገራዊት ጋንታ ክጸንሕ ክርስቲያኖ ሮናልዶ ኣነቓቒሑኒ ኢሉ። ሮናልዶ ኣብ መበል 39 ዓመት ዕድሚኡ መበል 901 ሸቶኡ ምስ ኣመዝገበ ክሳብ ዝከኣለኒ ክጻወት ሕጉስ እየ ምባል ዝነኣድ እዩ። ሮናልዶ በዚ ዕድሚኡ እናተጻወተ ምርኣይ ንዓይ ዘነቓቕሕ እዩ ክብል ሃሪ ኬን ገሊጹ። ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ሳብስክራይብ፣ ኮመንት ኣይትዝለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።